ሰላም ክቡራት ተኸታተልቲ፣ ኣብ ዘዘለኹምዎ ሰላምን ጥዕናን ንዓኹም ይኹን እንዳበልና፣ ሓፍትና ናጽነት ገብረስላሴ ብሕማም ልቢ ኣዝያ ትሳቐ ዘላ ሓፍትና እያ። እቲ ሕማም ከመይ እዩ፣ መዓስ ጀሚርዋ፣ ካብ ቃላ ክንሰምዖ ኢና። ናጺ፣ ከመይ በልኪ? እግዚኣብሔር ይመስገን። እዚ ናይ ሕማም ልቢ መዓስ ጀሚርክዮ? 2017 ጀሚሩኒ። እወ። ላሲክስ መቃጠኒ ከዓ እንዳወሰድኩ ይጸንሕ ነይረ። እወ። ሕጂ ግን ኣብዚ ናይ መወዳእታ ብዶክተር ማለት እዩ፣ ኦሮታ እየ ዝከታተል ነይረ። እንታይ እዩ እቲ ሕማም? ናይ ልቢ፣ ናይ ቫልቭ ጽበት እዩ። እወ። እሱ እዩ ኣጋጢሙኒ ዘሎ። ኣብ ዝሓለፈ 7 ዓመታት ከመይ ትንቀሳቐሲ ነይርኪ? ኣብ ዝሓለፈ 7 ዓመታት ብዙሕ ከቢድ ኣይነበረን። ደሓን እዩ፣ እግዚኣብሔር ይመስገን። ምኽንያቱ እቲ መቃጠኒ ደሓን ነይሩ። ሕጂ ግን እቲ መቃጠኒ ዋላ ኣብ መዓልቲ ክልተ ግዜ እየ ዝወስዶ ዘለኹ። ኣዝዩ ሓያል እዩ። መርፍእ እውን ምሽ ኣለኒ። መዓልታዊ ማለት እዩ? ኣብ ወርሒ ሓንሳብ እያ እታ መርፍእ። ካልእ እውን ተወሳኺ መድሃኒታት ተዋሂቡኒ ኣሎ፣ ግን ብጣዕሚ እዩ ዘድክመካ። ብኡ ግን ክቕጽል ስለ ዘይክእል ኢመርጀንሲ ሕክምና ስለ ዝበሉኒ እየ። ከመይ ይገብረኪ? ቃንዛ ገለ ኣለዎ ዶ? ለይቲ ብጣዕሚ ድቃስ የብሉን። ምኽንያቱ እቲ ቢት ዝያዳ እዩ ዝሃርም። ድቅስ ኣይክእልን እየ። ዳርጋ ነዊሕ ገይረ ኣለኹ፣ ብዚኣ እየ ዝድቅስ፣ ከምዚኣ ኮፍ ኢለ፣ ከም በጥ ኢለ ክድቅስ ኣይክእልን እየ። እቲ ስለ ዝሃርም ማለት እዩ። እቲ ልቢ ብዝያዳ ክሃርም ከሎ ከዓ ትንፋስ ሕፅረት ኣለዎ። እወ። ገዛ እውን ዓፅየ ይሓድርን ሃህ ዘብሎ። ትንፋስ ጥራሕ ብምንዲ። እቲ ሕማም ኣዝዩ ከም ዝኸበደን ወፃኢ ሃገር ትሕከሚ ከም ዘለክን ነጊሮምኺ ነይሮም? ወረቐት ኣለኒ። እወ። ተዋሂበ እየ። እወ። እቲ ዝተባሃልክዮ መጠን ገንዘብ ኣዝዩ ልዑል ይመስለኒ፣ ክንደይ ይበፅሕ? ዳርጋ እቲ ገምጋም ማለት እዩ፣ ከባቢ 500,000 ብናቕፋ ኢሎም ኣሎ። እዚ መበገሲ ጥራይ እዩ። መበገሲ ጥራይ ንሱ። ኣብ ውሽጢ ክንደይ ግዜ ክትሕከሚ ከም ዘለኪ ነጊሮምኺ? ተወሓደ ኣብ ውሽጢ 15 መዓልቲ እዮም ኢሎም ኣብ ዝብሉና። ሕጂ ኣብ ውሽጢ ኣብ ውሽጢ 15 መዓልቲ እዮም ንሶም ኢሎምኒ። ምኽንያቱ እቲ ቫልቭ ብምሉእ እዩ ተዓፅዩ ዘሎ ኢሎምኒ። እወ። እዮም ኢሎምኒ ዘሎ። ካልእ ሕጂ ብከመይ ኩነታት ከም ዘለኽን ኣዝዩ በርቲዕኪ ከም ዘሎን ክትነግርና ጸኒሕኪ። ካልእ እውን ንህዝቢ ከተመሓላልፍዮ ትደልዮ ነገር እንተሎ ግድን ክትዛረቢ። ንሱ ከዓ እቲ ናይ ቫልቭ ማለት እዩ፣ ዳርጋ ሰለስተን ፈረቓን ኣብቲ ናይ መወዳእታ ደረጃ ኢኺ በፂሕኪ ዘለኺ ስለ ዘለዉ፣ ኩሉ ሰብ ዓዓቕሙ ነዚ ዝረኣዮ ብምሉኡ ሰብ ዓዓቕሙ ክሕግዘኒ ብእግዚኣብሔር ስም ይልምን ኣለኹ፣ ብትሕትና ልምን ኣለኹ። ንዝገበርኩምለይ ኩሉ ከዓ የመስግን። እቲ ዝህብ ኩሉ ክሳብ እታ ዝተሓተት ቅርሺ ሕጂ ኣዝያ እያ ተገድሰኒ። እቲ ዝሃበ ከዓ ዝዓበየ ዝነኣሰን ኩሉ ብጸሎት ክሕግዘኒ ኣብ ትሕቲ ኣምላኽ በቲ ትገብሩለይ ኩሉ ክሓዊ ተስፋ ገብር። የቐንየለይ፣ ብጣዕሚ እየ ዘመስግን ንኩልኹም። ሸዊተይ ከዓ ብጣዕሚ እየ ዘመስግነኪ። የቐንየለይ፣ የቐንየለይ፣ ብጣዕሚ እየ ዘመስግን። ሰላም፣ ነዚ መደብ ኣብ ኩሉ ኩርናዕ ናይ ዓለም ኮይንኩም ትከታተልዎ ዘለኹም ሓፍትና ናጽነት ገብረስላሴ ከቢድ ናይ ልቢ ጸገም ስለ ዘጋጠማ ኣብ ወጻኢ ሃገር ከይዳ ክትሕከም ስለ ዝተባህለት ከኣኒ መጠን ገንዘብ ከኣ ልዕሊ ዓቕሚ እቲ ስድራ ስለ ዝኾነ ኩላህና ከምቲ ዝሓለፈ ኢደ ኢድና ኢልና ነዛ ሓፍትና እዚኣ ህይወታ ክነድሕና በዚ ኣጋጣሚ እላቦ። የቐንየለይ። ሰላም ሰላም ክቡራት ኣሕዋት፣ ከመይ ውዒልኩም? ከምዚ ክንሰምዖ ዝጸናሕና ሓፍትና ናጽነት ገብረስላሴ ዝጋጢምዋ ዘሎ ናይ ልቢ ሕማም፣ እቲ ተባሂሎሞ ዘለዉ ገንዘብ ከኣ ልዕሊ ዓቕሞም ስለ ዝኾነ፣ ከምቲ ኩሉ ግዜ ዝገብሮ ናባኹም እዩ። ከምቲ ንሕና ንነግር ጥራይ ኢና። ኢደ ኢድካ ተባሂልና ነዛ ሓፍትና ካብ ዘላቶ ከቢድ ናይ ሕማም ኢደ ኢድካ ተባሂልና ክንሕግዛ ንላቦ ኣለና። እዚ ቪድዮ እዚ ከዓ ሼር ብምግባር ናብ ኩሉ ሰብ ከም ዝበጽሕ ግበርዎ። ነዛ ሓፍትና ኣብዛ ከባድ እዋን ኣለናልክን በላ። ቴንክ ዩ። ሰላም ክቡራት ኣሕዋት፣ ኣብ ኩሉ ዓለም ትርከቡ ኤርትራውያን። ሓፍትና ናጽነት ገብረስላሴ ኣብዚ ሕጂ እዋን ናይ ልቢ ጸገም ገይራ ብሕማቕ ናይ ጥዕና ጸገም ኣላ። ኩላትና ኸኣ ኢደ ኢዳ ኢልና ንሓግዛ። ሰላም ኣብ ርሑቕን ኣብ ቀረባን ኣብ ዝተፈላለየ ኩርናዓት ዓለም ትርከቡ ኣሕዋት፣ ሎማዓንቲ ኸኣ ናይ ሓፍትና ናጽነት ገብረስላሴ ብሕማም ልቢ ትሳቐ ስለ ዘላ፣ ኩላትና ኣብ ደገን ኣብ ውሽጠን ዘለና በብዓቕምና ንናጽነት ሓፍትና ንኽንሕግዛ ብትሕትና ይሓትት። ስለቲ ኩሉ ነገር ትገብሩልና የመስግን። የቐንየለይ። ኩላትኩም ከምቲ ክትሰምዕዋ ዝጸናሕኩም እዩ። ሓብትና ኣብ ከቢድ፣ ዳርጋ ኣብ ሓደጋ እያ ዘላ። ተዋሂባ ዘሎ ግዜ እውን ኣዝዩ ሓጺር እዩ። 2 ሰሙን ብጣዕሚ እዩ ሓጺር። ስለዚ ኩላትኩም ኣብዚ ዘለኹሞ ዋላ ቅርሺ ዋላ ሳንቲም ትኹን ዓባይ ሓገዝ እያ። ሓውያ ናብ ንቡር ጥዕና ክትምለስ ንኩላትኩም ኣብዚ ዘለኹሞ ከምቲ ኩሉ ግዜ ትገብርዎም ዓዓቕምኹም ክትሕግዙና ብትሕትና ንሓተኩም።